ሰላም፣ ከመይ ትቕንዩ ዝኸበርኩምን ዝኸበርክንን ተኸታተልቲ መደብና? ንሎሚ ሰሉስ 18 ሰነ 2024 ኣብ ሰሙናዊ መደብ ስፖርት ዝተፈላለየ ዓለም ለኻዊ ሓበርትን ኣዛነይትን ትሕዝቶታት ዘለዎም ዛዕባታት ስፖርት ሒዝናልኩም ቀሪብና ኣለና። ክሳብ መዛዘሚ መደብና ክትከታተሉና ብኽብሪ ንዕድመኩም። ናይትሁድ ኣብ ዓባይ ብሪጣንያ ብንጉስ ናይታ ሃገር ንሓደ ወይ ንሓንቲ ንህዝብን ሃገርን ኣዝዩ ኣገዳሲ ኣበርክቶን ኣገልግሎትን ዝገበረ ወይ እምበረ መጠን ብሉጽ ዓወታት ዘመዝገበ ውልቀ ሰብ ዝወሃብ ናይ ክብሪ ማዕረግ እዩ። እዚ ማዕረግ ዝተዋህበ ሰብ ወዲ ተባዕታይ ምስ ዝኸውን ቅድሚ ስሙ ሰር፣ ጓል ኣንስተይቲ ምስ ትኸውን ድማ ዳመ እናተባህሉ ይጽውዑ። ክሳብ ሕጂ ነዚ ክብሪ እዚ ዝረኸቡ ኣብ ዝተፈላለየ ዓውዲ ዝርከቡን ዝነጥፉን ውልቀ ሰባት ኣመና ብዙሓት ኮይኖም፣ ካብ ቤተ ስፖርት ድማ ከም ተጻዋታይ ማንቸስተር ዩናይትድ ዝነበረ ሰር ቦቢ ቻርልተን፣ ዓላሚ እታ ጋንታ ዝነበረ ሰር ኣሌክስ ፈርጉሰን፣ ውሩይ ኣትሌት ሰር ሞ ፋራህ፣ ውሩይ ተጻዋታይ ባይታ ቴንስ ኣንዲ ሙረይ፣ ውሩይ ተቐዳዳማይ ብሽክለታ ሰር ብራድሊ ዊንግንስን ካልኦትን ክጥቀሱ ይኽእሉ። ሕጂ ድማ ንጉስ ዓባይ ብሪጣንያ ቻርልስ ሳልሳይ ኣብ ዝሓለፈ ሒደት መዓልታት ርኡይ ሕብረተሰባውን ሃገራውን ኣበርክቶ ንዝገበሩ ኣስታት 1000 ብሪጣንያውያን ንማዕረግ ናይትሁድ ኣብ ዝረቑሓሉ፣ ንስሙይ ተቐዳዳማይ ብሽክለታ ካዛኪስታናዊ ወርልድ ቱር ቲም ኣስታና ሻምፕዮን ዓለም 2011 ዓመተ ምህረት ማርክ ካቫንድሽ ሓሪዎ። ኣብ ውድድር ግራንድ ቱር ዲ ፍራንስ ኣብ 34 መድረኻት ቀዳማይ ደረጃ ብምሓዝ ብብዝሒ ዓወታቱ ምስ ቤልጅማዊ ኤዲ ማርክስ ክብረ ወሰን ወኒኑ ዘሎ ካቫንዲሽ ኣብ ቅድድም ብሽክለታ ብዝገበሮ ኣበርክቶ ብዝተጓናጸፎ ማእለያ ዘይብሉ ዓወታትን ኣብ ግብረ ሰናያዊ ዕዮታት ብዝገብሮ ንጥፈታትን እዩ ነዚ ማዕረግ እዚ በቒዑ። እዚ ደጊም ሰር ማርክ ካቫንዲሽ እናተባህለ ዝጽዋዕ ወዲ 39 ዓመት ክኢላ ሽኳ በዚ ብንጉስ ብሪጣንያ ዝተዋህቦ ክብሪ ሕጉስን ሕቡንን ምዃኑ ገሊጹ። ን15 ዓመታት ብደረጃ ፕሮፌሽናል ዝተቐዳደመ ካቫንዲሽ ዝሓለፈ ዓመት ምስ ኤዲ ማርክስ ሒዝዎ ንዘሎ ብዝሒ ዓወታት መድረኻት ቱር ዲ ፍራንስ ንበይኑ ብሒቱ ካብ ብሽክለታ ክወርድ ተሊሙ እኳ እንተነበረ፣ ኣብ ሻሙናይ መድረኽ ወዲቑ ካብቲ ቱር ብኣጋ ብምእላይ ግን ሕልሙ ክሰምር ኣይከኣለን። በዚ ምኽንያት ድማ ካብ ቅድድም ብሽክለታ ናይ ምስንባት መደቡ ብሓደ ዓመት ከናውሕ ተገዲዱ። ነዚ ክብረ ወሰን ናይ ምስባር ዕላምኡ ንምጭባጥ ከኣ ኣብ ዝስዕብ 10 መዓልታት ንዝጅምር መበል 111 ውድድር ቱር ዲ ፍራንስ ብግቡእ ተዳልዩሉ ይርከብ። ሃገራዊት ጋንታ ስጳኛ ካብ እትፍለጠሉ ባህርያት ኩዕሶ እግሪ ሓደ እቲ ንነዊሕ ዓመታት ዓቂባቶ ዝተጓዕዘት ኩዕሶ ረጊጽካ ብሓጺር ምቅባል ናይ ምጽዋት ልምዳ እዩ። እዚ ቲካ ቲካ ብዝብል ስም ዝፍለጥ ቅዲ ኣጸዋውታ ኩዕሶ እግሪ ስጳኛዊት ክለብ ባርሰሎና እውን ተዘውትሮን ትልለየሉን ዝነበረት ቅኒት እዩ። ከም ውጽኢት ናይዚ ቅዲ እዚ ስጳኛ ኣብ እተካይዶ ግጥማት ወትሩ ዓብላሊ ኢድ ቁጽጽር ኩዕሶ ምስ ሓዘት እያ። እዛ ሃገራዊት ጋንታ ኣብ ግጥም ፍጻሜ ኤሮ 2008 ንጀርመን ረቲዓ ነታ ዋንጫ ኣብ ዝወነነትሉ ጸወታ ኣብ ምቁጽጻር ኩዕሶ ብጀርመን ድሕሪ ምዕብላላ ስዒባ ኣብ ዘካየደቶ 136 ተኸታተልቲ ውድድራት ወይ ድማ ዘይምሕዝነታዊ ጸወታታት ኣብ ምብሓት ኩዕሶ ወይ ጸወታ ብፍጹም ተበሊጻ ኣይትፈልጥን። ብመሰረት ኣብ ስታስቲካዊ ኣሃዝ ስፖርት ዝነጥፍ ብሪጣንያዊ ኩባንያ ኦፕታ ዝሃቦ ሓበሬታ፣ እዚ ን136 ተኸታተልቲ ግጥማት ዝቐጸለ ጸብለልታ ምብሓት ኩዕሶ ሃገራዊት ጋንታ ስጳኛ ቅድሚ ሒደት መዓልታት ብክሮኤሽያ መኸተምታ ተገይሩሉ ኣሎ። ኣብዚ መጋረጅኡ ካብ ዝኽፈት ሒደት መዓልታት ኣቑጺሩ ዘሎ ኤሮ 2024 ስጳኛ ብቐዳም 15 ሰነ ኣብ ስታድዮም ኦሎምፒያ ከተማ በርሊን ኣልቫሮ ሞራታ፣ ፋብያን ሮይዝን ዳኒ ካርቫኻልን ብዘመዝገብዎን ሰለስተ ጎላት ንክሮኤሽያ ብገፊሕ 3-0 ከተፍርሳ እኳ እንተኻለት፣ ብምቁጽጻር ኩዕሶ ግን 53 ብ47 ሚእታዊት ብዝኾነ መጠን ተዓብሊላ እያ ወጺኣ። ከምዚ ዝኣመሰለ ክስተት ኣብ ልዕሊ ስጳኛ ከጓንፍ ድማ እዚ ናይ ቀዳም ድሕሪ 16 ዓመታት ንፈለማ ግዜ እዩ። ኣብዚ ጸወታ ኣባል ክለብ ባርሰሎና ላሚን ያማል ኣብ መበል 16 ዓመትን 338 መዓልታትን ዕድሚኡ ናብ ሜዳ ብምውራዱ ኣብ ታሪኽ ውድድር ኤሮ ተሰሊፉ ዝተጻወተ ብዕድመ ዝነኣሰ ተጻዋታይ ብምዃን ኣብ መዝገብ ክብረ ወሰን ሰፊሩ። ያማል ኣቐዲሙ እውን ብዕድመ ዝነኣሰ ተጻዋታይ ክለብ ባርሰሎናን ስጳኛን ኣብ ታሪኽ ላሊጋ ከምኡውን ዋንጫ ስጳኛ ሸቶ ዘመዝገበ ብዕድመ ዝነኣሰ ተጻዋታይ ንምዃን በቒዑ እዩ። ሓደ ኣፍጋናዊ ዝሓለፈ ዓርቢ 14 ሰነ ብምኽንያት ምጅማር መበል 17 ውድድር ኩዕሶ እግሪ ሃገራት ኤውሮጳ ኣብ ከተማ ቮልሚርስቴትድ ፈደራላዊ ግዝኣት ጀርመን ዛካሶኒ ኣንሃል ኣብ ልዕሊ ዝተኣኻኸቡ ሰባት ብኻራ መጥቃዕቲ ኣካይዱ። እዚ ወዲ 27 ዓመት መንእሰይ ፈለማ ንሓደ ብምኽንያት እቲ ዝወረዶ መጉዳእቲ ድሒሩ ህይወቱ ዝሰኣነ ኣፍጋናዊ ብኻራ ሃሪምዎ ዝኸደ ክኸውን ከሎ፣ ንኣንፉ ድማ ኣብ መንገዱ ንዝተጓነፍዎ ሰባት በቲ ስሕለት እናፈራርሐ ጉዕዞኡ ቀጺሉ። ስዒቡ እኩባት ሰባት ንጅማሬ ኤሮ 2024 ኣመኽንዮም ንኡስ ጽምብል ብምድላው ወኻዕካዕ ዝብሉሉን ንግጥም ጀርመንን ስኮትላንድን ይዕዘብሉን ናብ ዝነበሩ ቀጽሪ ኣትዩ ብሃውሪ ንዝተፈላለዩ ውልቀ ሰባት ብኻራ ወጊኡ። በቲ ኣሰቃቒ መጥቃዕቲ ሓደ ወዲ 50 ዓመትን ሓደ ወዲ 75 ዓመትን ደቂ ተባዕትዮ ብኸቢድ ክህሰዩ እንከለዉ፣ ሓደ ካልእ ወዲ 50 ዓመት ከኣ መጠናዊ ጉድኣት ወሪድዎ ናብ ሆስፒታል ከም እተወስዱ ፖሊስ ጀርመን ሓቢሩ። ናይ ርድኡና ጻውዒት ቴሌፎን ተቐቢሎም ኣብ ቦታ ገበን ዝተረኽቡ ኣባላት ፖሊስ ነቲ ጥርጡር ወንጀለኛ ኣብ ትሕቲ ቁጽጽር ንምእታው ናብኡ ክቐርቡ ፈተነታት ኣብ ዘካይድሉ፣ እቲ ኣፍጋናዊ በቲ ሒዝዎ ዝነበረ ካራ ትንዕ ስለ ዝበሎም ብረት ክጥቀሙ ከም እተቐሰቡ ሓበሬታ ፖሊስ ጀርመን ወሲኹ የረድእ። ፖሊስ ብዝወሰድዎ ናይ ተኹሲ ስጉምቲ እቲ ጥርጡር ከም እተወግአን ኣብ ሆስፒታል ድሕሪ ምብጽሑ ድማ ከም ዝዓረፈን ተረጋጊጹ። መበገሲ ናይዚ በዚ ኣፍጋናዊ ዝተገብረ መጥቃዕቲ ሃይማኖታዊ ድርኺት ከም ዘለዎ ዝእንፍት ጭብጢ ከም ዘየለ ፖሊስ ጀርመን የረድእ። ኣብ ተመሳሳሊ ዜና፣ ኣባላት ፖሊስ ወደባዊት ከተማ ሃምቡርግ ብቕድሚ ትማሊ ሰንበት ንሓለፍቲ መንገድን ፖሊስን ብማርቴሎ ከጥቅዕ ንዝፈተነ ሰብ ብጥይት ኣቑሲሎሞ። እዚ ፍጻሜ ቅድሚ ግጥም ሃገራውያን ጋንታታት ኔዘርላንድን ፖላንድን ኣስታት 40,000 ዝበዝሑ ደገፍቲ ኔዘርላንድ ሴንት ፓውሊ ኣብ ዝተባህለ ከባቢ ይምርሽሉ ኣብ ዝነበሩ ግዜ እዩ ኣጋጢሙ። ፖሊስ ናይታ ከተማ ከም ዝሓበሮ፣ ኣባላቱ ኣብ ልዕሊ ግዳይ መቑሰልቲ ዝኾነ ወዲ 39 ዓመት ተኹሲ ክኸፍቱ ዝተቐሰቡ፣ እቲ ውልቀ ሰብ ካብ ሓደ ባር ወጺኡ ብሃንደበት ኣስጋኢ ብዝኾነ ኣገባብ ብማርቴሎ ክሃርሞም ፋሕጠርጠር ምስ በለ፣ ዓይኒ ብዘቃጽል ዝንጸግ በርበረን ናብ ላዕሊ ብምትኳስን ንምግትኡ ዝገበርዎ ፈተነ ውጽኢት ስለ ዘይሃበ እዩ። እቲ ውልቀ ሰብ እግሩ ከም እተወግአን ኣብ ትሕቲ ሕክምና ከም ዝርከብን ተፈሊጡ ኣሎ። ኣብ ውድድር ዩሮ 2024 ኣብ ጉጅለ ለ ተመዲበን ካብ ዘለዋ ሃገራት ኢጣልያን ኣልባንያን ብቐዳም 15 ሰነ ኣብ ስታድየም ሲግናል ኢዱና ፓርክ ተራኺበን ነይረን። እዘን ክልተ ሃገራውያን ጋንታታት ኣብ ሜዳ ቅድሚ ምርኻበን ኣብ ዝነበረ ሰዓታት ደገፍተን ኣብ ጎደናታት ከተማ ዶርትሞንድ ተፋጢጦም ነይሮም። ኣብ ማሕበራዊ ሚድያ ናይ ቅድም ትዊተር ናይ ሎሚ ድማ ኤክስ ከኣ ብርክት ዝበሉ ካብዞም ፍጻሜታት ተዘርጊሖም ይርከቡ። ኣብ ሓደ ኣጋጣሚ ድማ ደገፍቲ ኢጣልያ ብሓደ ሸነኽ መንገዲ ኣጋር፣ ደገፍቲ ኣልባንያ ከኣ ፊት ንፊት ኣብ ስግሮም ኮይኖም ይቀያይዑን ይሻደዱን ኣብ ዝነበሩሉ እዋን፣ ሓደ ካብ ደገፍቲ ኣልባንያ ሓደ ርብዒ ኪሎ ዝምዘን ፓስታ ስፓጌቲ ካብ መትሓዚ ፕላስቲክ ኣውጺኡ ንጋድም ገይሩ ክሰብሮ'የ ብዘስምዕ ቃና ብኽልተ ጫፋቱ ብኽልተ ኣእዳዉ ዓትዒቱ ሓዞ። ኢጣልያ ካብ እትፍለጠሎም ብቐዳምነት ዝጥቀሱ መግብታት ሓደ ፓስታ ስፓጌቲ ምዃኑ ናይ ኣደባባይ ምስጢር እዩ። ከምዚ መግበሪኡ ምኽንያት ከኣ ነቶም ኢጣልያውያን ንምቑጣዕ እኳ እንተዘይተባህለ ኣብ ልዕሊኦም ንምብጫው ምዃኑ ግን ርዱእ ነበረ። ሓደ ካብቶም በንጻር ወገን ዝነበሩ ኢጣልያውያን ነዚ ኣልባንያዊ ዲል ንዘይምሃብ ብቕጽበት ተንበርኪኹ በጃኻ ከይትሰብሮ እናበለ ናይ ላግጺ ልመና ከቕርበሉ ተራእዩ። በዚ ተግባር እቶም ክቀያይዑን ክጸራረፉን ዝጸንሑ ክልተ ወገናት ንናይ ህልኽ ስምዒታቶም ብሰሓቕ ተክእዎ። ኣብ መወዳእታ እቲ ኣልባንያዊ ነቲ ዓትዒቱ ሒዝዎ ዝነበረ ፓስታ ኣብ ክልተ ወገን ሰይሩ ናብ ኣየር ፋሕ ምስ ኣበሎ ኸኣ ሰሓቕን ጣቕዒትን ኣሰንዮም ብሓባር ዎ ዝብል ድምጺ ኣስሚዖም። ኣብቲ ዕለት ኢጣልያ 2 ብ1 ተዓዊታ ዝወጸት ክትከውን እንከላ፣ ኣልባንያ ብመንገዲ ናዲም ባጅራሚ ኣብ መበል 23 ካልኢታት ዘቑጸረታ ጎል ዕድሚኡ 64 ዓመታት መሊኡ ኣብ ዘሎ ውድድር ኩዕሶ እግሪ ሃገራት ኤውሮጳ ዝቐልጠፈት ሸቶ ኮይና ተመዝጊባ። ኣከፋፋሊ እንግሊዛዊት ክለብ ቶተንሃም ተወላዲ ኡራጋይ ሮድሪጎ ቤንታኩር ንኮርያውያን ኣመልኪቱ ንዝፈነዎ ዓሌታዊ ዘረባ ይቕሬታ ሓቲቱሉ። ቤንታኩር ኣብ ወጥሪ ዝኣተወ ኣብ ዝሓለፈ ሰሙን ምስ ሓንቲ መደበር ቴሌቪዥን ኡራጋይ ፖር ላ ኮሚስታ ኣብ ዝተሰምየ መደብ ቀሪቡ ቃለ መጠይቕ ኣብ ዘካየደሉ፣ ኣላይ ናይቲ መደብ ራፋ ኮቴሎ ማልያ ክለብ ቶተንሃም ንኽህቦ ምስ ተማሕጸኖ፣ ናይ መን ማልያ? ናይ ሶኒ ዲኻ ደሊኻ? ምዃን ዋላ ናይ ወዲ ሓወቡኡ ንሶኒ እንተኾነ እውን ጸገም የብሉን። ምኽንያቱ ኩሎም ኮርያውያን ዳርጋ ሓደ እዮም ዝመስሉ ዝብል መልሲ ብምሃብ፣ ኣብ ልዕሊ ሶኒ ብዝብል መቀባጠሪ ስም ዝፍለጥ ሓለቓ ጋንትኡ ሶን ሆይንግ ሚንን ደቂ ሃገሩ ኮርያን ዓሌትነት ዝሓዘለ ርእይቶ ብምሃብ እዩ። ቤንታኩር ካብ ዝገበሮ ቃለ መጠይቕ ገለ ክፋሉ ተቖሪጹ ኣብ ማሕበራዊ ሜድያ ምስ ተዘርግሐ፣ ብዙሓት ወገናት ብዓሌታውነት ዝወቐስዎ ክኾኑ እንከለዉ፣ ከም ውጽኢት ናይዚ ድማ ኣብ ማሕበራዊ ሜድያ ኢንስታግራም ናይ ይቕሬታ መልእኽቲ ክጽሕፍ ተገዲዱ። ንሱ ኣብ መልእኽቱ፣ ሶኒ ሓወይ፣ በዚ ዝፈጸምኮ ተግባር ይቕሬታ እሓተካ። ናይ ብሓቂ ብላሽ ዝኾነ ዋዛ እየ ተዋዝየ። ከም ዘፍቅረካን ፍጹም ክብረት ከም ዘይነፍገካን፣ ንዓኻ ይኹን ንኻልኦት ድማ ክጎድእ ኢለ ከም ዘይሕልንን ኣንዳዕዲዕካ ትግንዘብ ኢኻ ኢሉ። ካብ ወርሒ ጥሪ 2022 ጀሚሩ ምስ ቤንታኩር ብሓባር ኣብ ሓንቲ ጋንታ ዝተጻወተ ሶኒ፣ ነዚ ቤንታኩር ዝሃቦ ርእይቶ ይኹን ድሒሩ ዘመሓላለፎ መልእኽቲ ይቕሬታ ኣመልኪቱ ዛጊት ዝሃቦ ዝኾነ ግብረ መልሲ የለን። ቅድሚ 3 ዓመታት ወይ ከኣ ልክዕ ንምዃን ቅድሚ 1100 መዓልታት ኣብ እዋን ኤሮ 2020 ሃገራውያን ጋንታታት ዴንማርክን ፊንላንድን ኣብ ዝገጥማሉ ዝነበራ እዋን፣ ዴንማርካዊ ኣካፋሊ ክሪስቲያን ኤሪክሰን ኣብ መበል 42 ደቓይቕ ብሃንደበት ብዘጓነፎ ጥዕናዊ ጸገም ልቢ ሃለዋቱ ኣጥፊኡ ቁልዕጽዕጽ ኢሉ ኣብ ማእከል ሜዳ ወዲቑ። ብድሕሪ እዚ ኣብ ሜዳ ንኣስታት 15 ደቓይቕ ሕክምናዊ ሓገዝ ምስ ተገብረሉ፣ ብቓሬዛ ተጸይሩ ካብ ሜዳ ብምውጻእ ናብ ሆስፒታል ኣቕኒዑ። ንሓደ ሰሙን ኣብኡ ጸኒሑ። ነቲ ሽዑ ዘጓነፎ ጥዕናዊ ሽግር ንምፍዋስ ኣብ ውሽጢ ኣካላቱ ደፊብሪላተር ዝተባህለ ንህርመት ልቢ ብዝድግፍ መሳርሒ ከም ዝስኳዓሉ ተገይሩ። ኣብቲ እዋን ኣባል ኢጣልያዊት ክለብ ኢንተር ሚላን ዝነበረ ኤሪክሰን ድሕሪ ዝተወሰነ ኣዋርሕ በቲ ዝተተኽለሉ መሳርሒ ተሓጊዙ ኩዕሶ ንኽጻወት ኣብ ዝተበገሰሉ ኢጣልያ ኣብ ውሽጢ ኣካላቱ ደፊብሪላተር ዘለዎ ሰብ ኣብ ስፖርታዊ ውድድር ክጽመድ ስለ ዘይተፍቅድ ግን ካብታ ጋንታ ተሰናቢቱ ናብ እታ ከምዚ ዓይነት ልጓም ዘይብላ እንግሊዝ ከምርሕ ተገዲዱ። ኣብ እንግሊዝ ፈለማ ምስ ክለብ ብሬንትፎርድ ድሕሪ ምጽዋቱ ቀጺሉ ኸኣ ምስ ክለብ ማንቸስተር ዩናይትድ ብምጽንባር ክሳብ ሕጂ ምስታ ጋንታ ኣሎ። ኤሪክሰን ድሕሪ 3 ዓመታት ናይቲ ኣብ ዩሮ 2020 ኣብ ስታድዮም ፓርከን ከተማ ኮፐንሃገን ብህይወት ዝተቐብጸሉን ሞይቱ ዝተባህለሉን ኣሰንባዲ ፍጻሜ ኣብዚ እዋን እዚ ንዴንማርክ መሪሑ ናብ ዩሮ 2024 ጀርመን ኣብ ዘቕንዓሉ ብቕድሚ ትማሊ ሰንበት ኣብ ከተማ ሽቱትጋርት ሃገሩን ሃገራዊት ጋንታ ስሎቬንያን ተራጺመን 1 ብ1 ኣብ ዝተፈላለያሉ ግጥም ኣብ መበል 17 ደቓይቕ ናይ ጸወታ ንእንኮ ጎል ጋንትኡ ብምቑጻር ናብቲ ብቓሬዛ ዝሓደጎ ውድድር ብሸቶ ተመሊሱ። ኤሪክሰን ኣብ ውድድር ኩዕሶ እግሪ ኤሮ ኩዕሶን ሰኪዐትን ከራኽብ እዚ ናይ ሰንበት ፋልማይ ክስተት እዩ። ንሱ ድሕሪ ጸወታ ኣብ ዝሃቦ ቃል ናብ ውድድር ኤሮ ብጎል ምምላሱ ሕጉስ ምዃኑ ብምግላጽ 3 ነጥቢ ሒዝና ወጺና እንተንኸውን ግን ዝያዳ ባህ ምበለኒ ኢሉ። ብዙሓት ደገፍቲ እውን ኣብ ዝተፈላለየ ማህደራት ማሕበራዊ ሚድያ በቲ ኩነታት ምምሳጦምን ምሕጓሶምን ዝገለጹ ክኾኑ እንከለዉ፣ ሓደ ካብኣቶም ኣፍቃሪ ኩዕሶ እግሪ እንተ ደኣ ኮይንካ ንክርስቲያን ኤሪክሰን ናይ ሓጎስ ንብዓት ክትነብዓሉ ይግባኣካ ዝብል ጽሑፍ ኣስፊሩ። ን7 ዓመታት ማልያ ፈረንሳይት ክለብ ፓሪስ ሳን ዣርማ ለቢሱ ድሕሪ ምስላፉ ካብ ዝመጽእ ዓመተ ስፖርት ጀሚሩ ምስ እስጳኛዊት ክለብ ሪያል ማድሪድ ክጻወት ዝተሰማምዐ ፈረንሳዊ ኣጥቃዓይ ኪልያን ምባፔ ኣቐዲሙ ኣብ ወርሒ መጋቢት ናይዚ ዓመት እዚ ኣብ ኦሎምፒክስ ምጽዋት ብሉጽ ሕልሚ ምዃኑ ብምሕባር እንተ ደኣ ተመሪጹ ሃገሩ ኣብ እተእንግዶ ውድድር ኦሎምፒክ ክካፈል ምዃኑ ሓቢሩ እኳ እንተነበረ ኣሰልጣኒ ጋንታ ኦሎምፒክ ፈረንሳ ቴሪ ኦንሪ ክሳብ ሕጂ ዕላዊ ገይርዎ ኣብ ዘሎ 25 ኣስማት ዝሓዘ ኣፈናዊ ዝርዝር ኣስማት ተጻወቲ ግን ስሙ ኣይተኻተተን። ምባፔ ኣብ ድሮቲ ትማሊ ኣብ ውድድር ዩሮ 2024 ዝተኻየደ ግጥም ሃገራዊት ጋንታ ፈረንሳን ኦስትርያን ኣብ ዝገበረኦ ጋዜጣዊ ዋዕላ ኣብ ጋንታ ኦሎምፒክ ፈረንሳ ዘይኣተወሉ ምኽንያት ሓዳስ ጋንቱ ሪያል ማድሪድ ንኽጻወት ፍቓድ ስለ ዘይሃበቶ ምዃኑ ኣረዲኡ። ንሱ ኣብ መብርሂኡ መርገጺ ክለበይ ንጹር እዩ። ኣብ ጸወታታት ኦሎምፒክ ዝሳተፍ ኣይመስለንን። እቲ ውሳኔ ይርድኣኒ እዩ። ናብ ሓዳስ ክለብ ይኣትወሉ ኣብ ዘለኹ እዋን ድማ ኣንጻር ድሌት እታ ጋንታ ብምኻድ ስርሐይ ብነገር ክጅምር ኣይደልን እየ። ንጋንታ ኦሎምፒክ ፈረንሳ ጽቡቕ እናተመነኹ ንነፍሲ ወከፍ ግጥማት እናተዓዘብኩ ክድግፋ እየ። ወርቂ ማዳልያ ክትዕወት ከኣ ልዑል ተስፋ እዩ ኢሉ። ሃገራውያን ጋንታታት ጸወታታት ኣብ ዝህልወን ክለባት ንተጻወተን ናጻ ክፍንዎም ሕጊ ፊፋ ዘገድድ ክኸውን እንከሎ፣ ኣብ ውድድራት ኦሎምፒክ ግን ብሰናይ ድሌተን እንተዘይኮይኑ ተጻወተን ንኽህባ ብሕጊ ቅዩዳት ኣይኮናን። ምባፔ ኣብ ዝሓለፈ ወርሒ ንፓሪስ ሳን ዣርማ ክሓድጋ ምዃኑ ድሕሪ ምፍላጡ ናብ ማድሪድ ምስጋሩ ገና ዕላዊ ከይኮነ እንከሎ፣ ፕረዚደንት ፈረንሳ ኢማኑኤል ማክሮን ኣብ ማሕበራዊ ሚድያ ትዊተር ኣብ ዝለጠፎ ቪድዮ ኣቐዲማ ተጻወትታ ኣብ ውድድር ኦሎምፒክ ክካፈሉ ፍቓድ ከም እትነፍጎም ዝሓበረት ሪያል ማድሪድ ንምባፔ ኣብ ግጥማት ኦሎምፒክ ንኽጻወት ቀጠልያ መብራህቲ ክትውልዓሉ ምሕጽንቱ ኣቕሪቡ ነይሩ። ኣብ ውድድር ኦሎምፒክስ ዝቐርባ ጋንታታት ብትሕቲ 23 ዝዕድሚኦም ተጻወትቲ ዝውከላ ክኾና እንከለዋ፣ ሰለስተ ልዕሊ 23 ዝዕድሚኦም ተጻወትቲ ክልእኻ ግን ይኽእላ እየን። 25 ዝዕድሚኡ ኤምባፐ ድማ ንሓደ ካብዚ ሰለስተ ኮታታት ልዕሊ ዕድመ ንኽሕዝ እዩ ተደልዩ። ውድድር ኩዕሶ እግሪ ኦሎምፒክስ 24 ሓምለ ማለት 10 መዓልታት ድሕሪ ምዝዛም ውድድር ኤሮ 2024 ዝጅምር ክኸውን እንከሎ፣ 9 ነሓሰ ወይ ከኣ ድሕሪ ሓደ ሰሙን ቅድሚ ምጅማር ውድድር ላሊጋ ስጳኛ ድማ ክፍጸም እዩ። ማድሪድ ንተጻወትታ ካብ ውድድር ኦሎምፒክስ እትእግዶም ዘላ ዳርጋ ናይ ዓመት መመላእታ ካብ ጽምዶ ጸወታታት ስለ ዘየዕረፈት ካብ ሃልኪ ንምንጋፎምን ኣብ ዝቕጽል ዓመተ ስፖርት ተሓዲሶም ንኽቐርቡን ብዝብል ርድኢት እዩ። ኣብዚ ሕጂ እዋን ምስ ሃገራዊት ጋንትኡ ኣብ ውድድር ኩዕሶ እግሪ ሃገራት ኤውሮጳ ዝርከብ ምባፔ ብተወሳኺ ኣብቲ ኣብ ከተማ ዲዘልዶርፍ ዝገበሮ ጋዜጣዊ ዋዕላ ኣብዚ ሕጂ እዋን መጻኢ ዕድል ፈረንሳ ካብ ኤሮ 2024 ብዝያዳ ከም ዘገድስ ኣገንዚቡ። ኣብ ዝሓለፈ ሰሙን ኣብ መላእ ኤውሮጳ ኣብ ዝተኻየደ ምርጫ ባይቶ ኤውሮጳዊ ሕብረት ብፕረዚደንት ኢማኑኤል ማክሮን ዝምራሕ ሰልፊ 31% ድምጺ ብዘኻዕበቱ ሕሉፋት የማናውያን ተዓብሊሉ ትሕቲ 15% ድምጺ ረኺቡ ትሑት ውጽኢት ድሕሪ ምርካቡ እቲ ፕረዚደንት ንባይቶ እታ ሃገር ብምፍራስ ካብ ዝመጽእ 30 ሰነ ክሳብ 7 ሓምለ ሓድሽ ምርጫ ክካየድ ከም ዝወሰነ ዝዝከር ኮይኑ፣ ኤምባፔ ነዚ ኣመልኪቱ ጥሩፋት ማዕጾ ይኹሕኩሑ ኣለዉ። ንመንእሰይ ወለዶ ሃገርና ክብሎ ዝደሊ ሓደ ነገር ክንቅይር ንኽእል ኢና። መጻኢ ዕድል ሃገርና ኣብ ኢድና እዩ ዘሎ። ስለዚ ኩልኹም መንእሰያት ድምጽኹም ክትህቡ እጽውዕ። ሰባት ምስ ክብርታትና ክላለዩ ክኽእሉ ኣለዎም ብምባል መጻኢ ዕድል ፈረንሳ ኣብ ኢድ ሕሉፋት የማናውያን ከይወድቕ ስግኣቱ ብምክፋል ነዚ ሓደጋ ንምውጋድ መንእሰያት ፈረንሳ ድምጺ ኣብ ምሃብ እጃሞም ከበርክቱ ጸዊዑ። ዝሓለፈ ዓርቢ 14 ሰነ ኣብ ሃገረ ጀርመን ዝጀመረ መበል 17 ውድድር ኩዕሶ እግሪ ሃገራት ኤሮጳ ወይ ከኣ ኤሮ 2024 ሎሚ ሰሉስ 16 ሰነ ብዝካየዱ ክልተ ግጥማት ቀጺሉ ከምሲ እዩ። ሎሚ ምሸት ክጻወታ መደብ ተሰሪዑለን ዘሎ ኣብ ጉጅለ ሰ ተደላዲለን ዘለዋ ሃገራት ኮይነን፣ ሰዓት 7 ምሸት ቱርኪ ኣንጻር ጆርጅያ ልዕሊ 81,000 ደገፍቲ ኣብ ዝሕዝ ስታድዮም ሲግናል ኢዱና ፓርክ ከተማ ዶርትሞንድ፣ ሰዓት 10 ምሸት ፖርቱጋል ኣንጻር ቸክ ሪፐብሊክ ልዕሊ 47,000 ተዓዘብቲ ኣብ ዘእንግድ ስታድዮም ሬድ ቡል ኣሬና ከተማ ላይፕሲሽ ክፋለማ እየን። ዛጊት ተኻይዱ ብዘሎ ግጥማት ጀርመን ንስኮትላንድ 5 ብ1፣ ስዊዘርላንድ ንሃንጋሪ 3 ብ1፣ ስጳኛ ንክሮኤሽያ 3 ብ0፣ ኢጣልያ ንኣልባንያ 2 ብ1፣ ኔዘርላንድስ ንፖላንድ 2 ብ1፣ እንግሊዝ ንሰርቢያ 1 ብ0 ክስዕረን እንከለዋ፣ ስሎቬንያን ደንማርክን ድማ ማዕረ ብዝኾነ ውጽኢት 1 ብ1 ተፈላልየን። ትማሊ ሰኑይ ምሸት እውን ሮማንያ ኣንጻር ዩክሬን፣ ቤልጅም ኣንጻር ስሎቬክያ፣ ኦስትርያ ኣንጻር ፈረንሳ ተራኺበን ነይረን። ክቡራት ተኸታተልትና፣ ንሎሚ ሰሉስ ኣዳሊናዮ ዝነበርና ሰሙናዊ መደብ ስፖርት ተዛዚሙ ኣሎ። ኣብ ዝቕጽል ሰሙን ብኻልእ ትሕዝቶታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።